ኣብዚ ዓለምና ካብ ዘለዉ መንግስትታት እቲ ብጭካንን ግፍዕን ኣብ ቅድሚት ዝስራዕ መንግስቲ ሰሜን ኮርያ ከም ዝኾነ ብብዝሒ ክግለጽ ጸኒሑ እዩ። ወላ እኳ ንህዝብታተን ከም ጸላኢ ዝጭፍጭፋን ዘከላብታን መንግስትታት ኣብ ዓለም ዝተረኣያ ተኾና ማሕበረሰብ ዓለም ብዘስደምም መልክዕ ገበናት ሰብኣዊ መሰላት ትፍጽም ሃገር ክበሃል ከሎ ግን ኣብ ኣእምሮ ዝበዝሕ ህዝቢ ዓለም ሰሜን ኮርያ ከም እትመጽ እዩ ዝግለጽ። ኣብዚ ሃገር ተወርዩ ዘይውዳእ ህልቂት፣ ገበናት ቅትለት፣ ዓመፅ፣ ግህሰት መሰላት ከምኡውን ስእነት ፍትሒ ዘሎ እኳ እንተኾነ እቲ ህዝቢ ኣሜን ኢሉ ዝተቐበሎ ብምዃኑ ንብዙሕ ሕቶታት ከይሓቱ ዓንቃፂ ኮይኑ ይጸኒሑን ዝቕፅል ዘሎን መንግስቲ ሃገር ብዝኽተሎ ኣዝዩ ረቂቕ ዝኾነ መሪሕነት ይትረፍ ብገዛእ ህዝቡ ካብ ስልጣን ክእለን ክወርድን ንካልኦት መንግስትታት እውን ኣስጋእ ምዃኑ እዩ ዝጥቀስ። ሰሜን ኮርያ ካብተን ኒኮሎሳዊ ቦምብ ዝውንና ውሕዳት ሃገራት ዓለም ብምዃና ዋላ እውን እተን ሓያላን ኢና ዝብላ ተኣኪበን መርገፂያ ከቐይርኣን ናብቲ ዓለም ትደልዮ ጎደና ክትጓዓዝ ከገድዳ ከም ዘይክእላ እዩ ዝሕበር። ኣብዚ ሃገር ቅድሚ ሕጂ ኣልዒልና ዝተዛረብናሉ ብዙሕ ገበናት ቅትለትን ግህሰት መሰልን ዘሎ ኮይኑ ኣብዚ ቀረባ እዋን ዘቕረብናዮ ናይ ሓደ ጭርሖ ሰሪቕካ ተባሂሉ ዝተኣስረን ኣይምዉታይ ስሩር ኮይኑ ናብ መንግስቱ ዝተረከበን ኣሜሪካዊ ግን ብዙሕ ከካትዒተራ እዩ። እዚ ኣብ መንደቕ ዝተለጠፈ ፅሑፍ ጥራሕ ኣልዒሉ ዝወሰደ ተምሃራይ ክሳብ ናይ ሞት መቕፃዕቲ ዘብፅሕ ፍርዲ ክወሃቦ እውን ግምት ብዙሓት ኣይነበረን። እቲ ዝገርም ግን መንግስቲ ሰሜን ኮርያ ካብዚ ንዝቐለለ ዝመስል ነገራት ዝፍፅሙ እውን ተመሳሳሊ ናይ ሞት መቕፃዕቲ ዘሕልፍ ብምዃን እዩ። ንሎሚ ብዛዕባ ሓደ ስኳድ ጌም ዝተባሃለት ፊልም ናብቲ ሃገር ኣእቲኻ ተባሂሉ ንሞት ዝተፈርደ ውልቀ ሰብ ዝድህስስ ትሕዝቶ ሒዝና ቀሪብና ኣለና። ሰናይ ምክትሳል። ብተወሳኺ ኣብ ዝተፈላለዩ ሰዓታት ዝፍኖ መደባትና ናባኹም ንክበፅሕ ኣብዚ ቻነል ሳብስክራይብ ክትገብሩ ብክብሪ ንዕድመኩም። ኣብ ኢንዱስትሪ ፊልም ብተኸታታሊ ፊልም ዝፍለጥ ፊልምታት ካብ ዝጅምር ንድሓር ብርክት ዝበለ ተዓዛቢ ክጥርን ብዙፍ ኣታዊ ክረክብን ይተራይ። እዚ ካብ ቅድሚ መወዳእታ 1970ታት ከም ዝጀመረ ዝንገረሉ ተኸታታሊ ፊልምታት ካብቲ ግዜ ኣትሒዙ ክሳብ ሎም ዕለት ሰፍ ዘይብል ባጀት ክስላዓሉ ከም ዝፀንሐ እዩ ዝሕበር። እቲ ንተዓዛቢ ኣብ መንጎ ጠልጠል ኣቢልካ ንኣዋርሕ ወይ ዓመታት ከም ዝፅበ ምግባር ዝያዳ ተፈታውነት ከጥሪ ከም ዝሓገዞ ዝግለጽ ኮይኑ ብቕደም ተኸተል ብዙሓት ፊልምታት ክፈርዩን ኣብ ሽልማት ክበፅሑን ከም ዝኽኣሉ ይንገር። ኣብዚ ቀረባ ግዜያት ብመገዲ ኔትፍሊክስ ዝተባሃለ መርበብ ናብ ተዓዘብቲ ዝቐረበ ማኒሃይስትን ስኳድ ጌምን ዝተባሃላ ተኸታተልቲ ፊልምታት ክሳብ ሎም ዕለት ኣዛረብቲ ኮይነን እየን ዝቕፅላ ዘለዋ። እቲ ኣብ ሃገር እስጳኛ ትስራሕ ብቋንቋ እስጳኛን እንግሊዝኛን ናብ ህዝቢ ትዝርጋሕ ማኒሃይስት ካብ መላእ ህዝቢ ዓለም ልዑል ተፈታውነት ብምትራፍ ኣዳለውታ ኣብ ዝተናውሐ ግዜ ክትወፅእ ብምግባር ተዓዘብቲ ሃንቀው ክብሉ ይገብሩ ከም ዘለዉ ይንገር። እዛ ሓምሻይ ወቕቲ በፂሓ ዘላ ተኸታታሊት ፊልም ኣብዚ ቀረባ መዓልታት ናይ ዝወርሒ ካልኣይ ክፋል ናይቲ ሓምሻይ ወቕቲ ናብ ተዓዛቢ ከተቐርብ ምዃና እዩ ተሓቢሩ ዘሎ። ብተመሳሳሊ ኣብ ህዝቢ ዓለም መዛረባ ኣርእስታት ካብ ምፍጣር ዘይሓመቐት ስኳድ ጌም ዝተሰመየት ተኸታታሊት ፊልም ዓበስም ካብ ዘትረፋ ፊልምታት ሓንቲ ምዃና እዩ ዝግለጽ ዘሎ። እዛ ብደቡብ ኮርያዊ ህዋንግ ዶንግ ኪዩክ ዝተደርሰት ተኸታታሊት ፊልም ኣብ መስከረም 17 ናይ ዝሒዝናዮ ዘለና ዓመት ዝወፀት ኮይና ካብ ህዝቢ ዓለም ብዝተረኽበ ኣድናቆትን ቅልጡፍ ግብረ መልስን ኣብ ቀረባ ኣዋርሕ ናብ ተዓዘብቲ ክትፍኖ ከም ዝኾነት እዩ ዝሕበር። እቲ ንህዝቡ ካብ ማሕበረሰብ ዓለም ክንፅል ወትሮ ሓኮት ዝብል መንግስቲ ሰሜን ኮርያ ድማ እታ ፊልም ኣብቲ ሃገር ንኸይትረአ እገዳም ቢሩ ከም ዝፀንሐ እዩ ተገሊጹ ዘሎ። እቲ ንህዝቡ መሰረታዊ ነገራት ካብ ምኽላእ ሓሊፉ ኢንተርነት፣ ዝተፈላለዩ ሓሳባት ዘመንጭው መፅሕፍቲ፣ ዓለምለኻውያን ማዕከናት ዜናን ካልእን ዝኽልክል መንግስቲ ህዝቢ እቲ ሃገር ብፍላይ ድማ ናይ ለውጢ ሓይሊ ዝኾነ መንእሰይ ነዚ ዓለም ትዛረበሉ ዘላ ፊልምታት ንኸይርእዩ ዝከኣሎ ክፅዕር ይፀኒሑ። እዚ ሕጂ ንዛረበሉ ተምሃራይ ድማ ከምቶም ካልኦት ካብቲ መንግስቲ ንብረት ሰሪቆ ኣብ ናይ ስለያ ስርሓት ተሳቲፉ ወይ እውን ካብቲ ሃገር ካድም ፈቲኑ ኣይኮነን ንፍርዲ ቀሪቦ። እዚ ካብ ግምት ብዙሓት ወፃኢ ዝኾነ ነገር ንመሰል ተጣበቕቲ ህፃናት ኢና ዝብሉ ትካላት ብዙሕ ጫቕጫቕ ከብል ፀኒሕ እዩ። ተምሃራይ በታ ካብ መላእ ዓለም ዝተፈለየ ክብርን ዝናን ዝረኸበ ተኸታታሊት ፊልም ስኳድ ጌም እዩ ንሞት ክፍረድ ክኢሎ። እዚ ኣብ ኔትፍሊክስ ኣብ ቅድሚ ተሰሪዓ ዘላ ፊልም ኣብ ካልኦት ሃገራት ብቐሊሉ ኣብ ቴሌፎንካ ወይ ቴሌቭዥንካ ክትርአ ትኽእል ብምዃና ህዝቢ ሰሜን ኮርያ ብቐሊሉ ክረኽባ ይኽእል እዩ ኢልካ ምሕሳብ ናይ ዓያሽ እዩ ዝኸውን። ስለዝኾነ ድማ እዚ ተምሃራይ ነቲ ቅዳሕ ናይታ ፍትውቲ ፊልም ናብቲ ሃገር ኣእትዩ ናብ ብዙሕ ሰባት ክዝርግሖ እዩ መደብ ሓንፂፁ። ከም ሓሳቡ ነታ ፊልም ካብ ቻይና ብፍላሽ ብምምፃእ ናብ ዓርከ መሓዛ ብገንዘብ ዘርግሓ በቲ ሰምዕዎ ዝነበሩ ወረታት ንምዕዛብ ኣዝዮም ተሃንጥኦም ዝነበሩ እቶም ተምሃሮ ኣብ ቤቶም ኮይኖም ክርእዋ ኣብ ዝጀመሩሉ እዩ እቲ ፀገም ክመፆም ክኢሎ። 109 ሳንጉሙ ዝተባሃለ ናይቲ መንግስቲ ናይ ስለያ መሓውር ብዝረኸቦ ጥቆማ ነቲ ተምሃራይ ኣብ ትሕቲ ቁፅፅር ክእትዎ ከኣለ። እቲ ሓበሬታ ካብ መን ከም ዝመፀ ዘይፍለጥ እኳ እንተኾነ እቶም ስኳድ ጌም ኣብ ኢዶም ዝተረኽበቶም 7 ተምሃሮ ግን እታሒዞም ናብ ማሕቡስ ከም ዝኣትኩ ተገብረ።
بحر ستوسنا معالتات زواسة دمس راين مرمران دماء اتي كاب چاينا نتا تخطا تاليت فيلم زمس اتمهاري بوغ جل الرشن تترشينو كابز عالم بموت كفلن كلو اتنا تقدامي تقدح تقبيلو زباز حنشت اندما نحلفت كأسر كمسافر ده كفلة تخايل الله اتون كالغوت حموشة تمهارو دماء نفس وكفم حموشة نايقول بتاوس راح زاد تقالالة فردي كمستبين الله محبار كابز بتوسخ اتون ممهرانن اكيات تبيت تمرتن دماء كابز رحم تباريرون مغصعتي تصبي خمز الله وتفليت الله مغصعتهم انتاي كمزخون بنصور زفلة تكوان تزيلة ناكايدا منغست هاجر زفل تقن بسرح ناب كسل زفري كبابيتات كل الأخو ويناب رحوق عدتات تهاجر ክስደዱ መቃናም ግምታቶም ይብለው እዚ ፍጻመ ድሕሪ መስዋዕቱ ኣብ ነበር ተዓዲ ብዙሕ መጥርት ኣርዝ ፈጠረ ኮይኑ ብዙሓት ውልቃው ንብረታቶም ክፍተሹ ከምዘገደዶም ይሕበር ላዕለወት ትካላት መንግስቲ ድማ ኣብ ዕዳጋታት ፍላሻት ከምኡውን ሃርዲስክ ምስ ናይ ወፃ ሃገር ፍርያት ስነ ጥበብ ይሽየጥ ከይህሉ ብስለያዊ መንገዲ ምክትታል ክገብሩ ጀሚሮም ከምዘለዉ ተፈሊጡ ኣሎ ብተወሳኺ ካልኦት መምህራን ናይቲ ሃገር ተምሃሮኦም ተመሳሳሊ ተግባር ከይፍፅሙ ኣብ ሓደጋ ከየእትዎም ኣብ ጭንቀት ከም ዝርከቡ ክፍለጥ ተኻኢሉ ከምዘሎ ነቲ ጉዳይ ዝከታተሎ ምንጭታት ይሕብሮ መንግስት ሰሜን ኮርያ ዝኽተሎ መምርሒታት ኣዝዩ ተሪር ምዃኑ ዝፍለጥ እኳ እንተኾነ ምስ ናይ ወፃ ሃገራት ዝተሓሓዝ ዝኾነ ጉዳይ ምስ ዝርከበካ ግን እቲ መንግስቲ ዝኸፍአ ኣማውታ ክትመውት ከም ዝፈርደካ እዩ ዝሕበር ዝኾነ ውልቀ ሰብ ምስ ናይ ደገ ፅልዋታት ዝመሳሰሉ ተግባራት ኣብቲ ሃገር ክፍፅም ዝተሓዝ ብሕጋዊ መንገዲ ከም ዝቕንፀል ተገይሩ ሓድሽ ሕጊ ተነዲፉ ከም ዘሎ ድማ ተፈሊጡ ኣሎ እዚ ድማ ንኻብ ደገ ዝመፁ መፅሕፍቲ ፊልምታት ሙዚቃታትን ድራማታትን ኣዝዩ ተሪር ዝኾነ መቕፃዕቲ ከም ዘለዎ ይሕበር ብፍላይ ካብ ደቡብ ኮርያን ሕቡራት መንግስታት ኣሜሪካን ዝመፅእ ፍርያት ስነ ጥበብ ዝሓዘ ሰብ ዓለም እንዳረኣየትን እንዳሰምዐትን ሂወቱ ክኽለፍ እዮም ዝገብሮ እዚ ንገዛእ ሓውን ሓውቡን ብዝቐተለ መራሒ ዝምራሕ መንግስቲ ንብውልቂ ንዘይፈልጦ ውልቀ ሰብ ንቕታል ድሕር ክብል ኢልካ ምሕሳብ ካብ ክውንነት ዝረሓቐ ከም ዝኾነ ብዙሓት ይሰማምዑ ዝተፈላለዩ ምንጭታት ከም ዝሕብርዎ ሓደ ካብቶም ሓሙሽተ ተምሃሮ 3,000 ዶላር ክኸፍል ብምኽኣሉ ካብ ማሕቡስ ብቐጥታ ክወፅእ ከም ዝኽኣለ ይዝረብ ዘሎ እቶም ዝተረፉ ግን ዕድለኛታት ክኾኑ ብዘይምኽኣሎም መንግስቲ ዝወሰነሎም ዓመታት ኣሃዱ ኢሎም ጀሚሮሞም ከም ዘለዉ ተፈሊጡ ኣብታ መዓልታዊ ሰብ ከይተቐትለላ ዘይውዕል ሃገረ ሰሜን ኮርያ ናይ ሕልፈት ማእሰርትን መቕተልትን ከቢድ ነገራት ኣይኮኖን እቲ ከቢድ ዝበሃል ካልኦት ዓለማት ብዘይክልከላ ብናፅነት ክዕዘብኦ ከምብብኦ ከምኡውን ክሰምዖ ዝኽእላ ነገራት ሒዝካ ምስ ትርከብን ዝመፀካ መቕፃዕትን ከም ዝኾነ ይዝረብ እዚ ቀሊል ዝመስል ፍፃመ ንብዙሓት መንግስታት ከምኡውን ንገለ ተደናገፅቲ ኣካላት ኣቐንዛዊ ጉዳይ ኮይኑ ይቕፅል ምህላው ይንገር መንግስቲ ሰሜን ኮርያ ኣብዚ ጉዳይ ብዕሊ ናብ ማዕከናት ዜና ቀሪቡ ዝሃቦ መግለፂ እኳ እንተዘየለ ካብቲ ሃገር ሰሊኾም ዝወፁ ሓበሬታታት ከም ዘመልክትዎ ግን እቲ ተርእዮ ንብዙሓት ሰበስልጣናት መንግስቲ ኣቆጢዑ ከም ዘሎ ይሕበር ብፍላይ ካብታ ከም ፀላእ ትረአ ደቡብ ኮርያ ዝመፅእ ዝኾነ ነገራት ነቲ ሃገር ከምኡውን ህዝቢ ኣንቂሑ ካብቲ ዝነብሮ ዘሎ ባርነት ክወፅእ ክሕግዝ ስለ ዝኽእል ተባሂሉ ድማ ጥቡቕ ዝኾነ ምክትታል ከም ዝግበር ተፈሊጡ ኣሎ ኣብ 2009 ዋሽንግተን ፖስት ዝተባሃለ ጋዜጣ ኣብ ዘውፅኦ ፅሑፋት ማዕከናት ዜና ደቡብ ኮርያ ንህዝቢ ሰሜን ኮርያ ሃገሩ ገዲፉ ካሃድም ዝጉስጉስ ሓበሬታታት ዝዝርግሓ ብምዃነን ብሰበስልጣናት ሰሜን ኮርያ ከም ሓደገኛታት ከም ዝረኣያ ይገልጽ ኬፖፕን ከምኡውን ኣሜሪካን ፖፕ ዝዓይነቱ ሙዚቃታት እውን ካብቶም እገዳ ዝተገብረሎም ብዙሓት ውሑዳት ከም ዝኾኑ ይጥቀስ ኣብዝ ሓለፉ ዓመታት ናይ ወፃኢ ፍርያት ኣብ ፍላሽ ሒዞም ክህደኑ ዝፀንሑ 200 ውልቀ ሰባት ናብ ጎረቤት ሃገር ደቡብ ኮርያ ሰጊሮም ኣብ ዝሃብዎ ሓበሬታ እቲ መንግስቲ ንምቕታል ደቂቕ እውን ክድምቢ ከም ዘይደልዮም ሓቢሮም እዚ ሕጊ ዋላ እኳ ካብ ዘመነ ስልጣን ኪም ጆንግ ኡን ዝተረርተ ኾነ ካብ ቅድም ጀሚሩ ዝነበረ ምዃን እዮም ኣረድዮም እዛ ብደቡብ ኮርያ ዝፈረየት ኣብ ኔትፍሊክስ ኣብ ቅድሚ ዝተሰርዐት ኣብ 94 ሃገራት ዓለም ተቐባልነት ረኺባ ልዕሊ 142 ሚልዮን ህዝቢ ዝተዓዘባ ተኸታታሊት ፊልም ሒዝካ ምርካብ ድማ ነቲ ዝኸፍአ ስጉምቲ ናይቲ መንግስቲ ናብቲ ዝበኣሰ ከም ዘዕርጎ ይሕብሮ ከምዚ ስለ ዝኾነ ድማ ዜጋታት እቲ ሃገር ካብ መምርሒታት እቲ ጨኳነ መንግስቲ ወፃኢ ከይንቀሳቀሱ ዝመርፆ ሰሜን ኮርያ ይትረፍዶ በዚ ቀሊል ዝመስል ነገራት ዋላ እውን ገበን ከይፈፀምካ ክትቀትለካ ግዜ ክትወስድ ዘይትደሊ ሃገር ከም ዝኾነት ይዝረብ እዛ ኣብ ምክልኻል ልዑል ባጀት ብምስላዕ ቁመና ዘይተደፋርነታት ሕሉ ሃገር ኣብ ከምዚ ታሕቲ ዝወረደ ነገራት ዝተዋፈሩ ኮራኹር ከም ዘለዋ ይሕበር ብደቂቕ ህዝቢ እቲ ሃገር እንታይ የውርድ ኣሎ ንምንታይ ከ ዝያዳ ትኩረት ሂብዎ ብምፅናዕ ስጉምትታት ካብ ምውሳድ ዓዲ ክውዕሉ ኣይረኣዩን እዮም ዝኸበርኩም ተኸታተልቲ ዛራ ፍልጠት ንሎሚ ሒዝንያ ዝቐረብና መደብ እዚ ነይሮ ኣብ ቀጻሊ ብካልእ ትሕሶ ክሳብ ንራኸብ ሰላምን ጥዕናን ንኹልና